ዝተحواوسه منነት ዝተحواوسه سلالفا ببوتو خحزن الناب نايبعلو مرقصي كسلف غيروي زخونه حيلي ان حزب تግራይ لزقالس مጨረሻውን حزب تግራይ يخفايو يتعمو يمچو بحزب تግራይ ኮይኑ يزقالس እና حزب تግራይ ዝፈጠሮ ናይ ህልውኑ ዓቅሚ ኣብ ቅድሚ ተሰሊፉ ብልሒ ናይ ተቃልስ ኸውን ኢሉ زهانوس حيلي نمدخام ننوعلو خبالا حدنو تخفرس عقمو تقلالا كدكم كصلا قبولنت كسئن لعل صلاتي صريح سرعه الحق نخبر خللو حق سرعه كخبر خللو تግራይስ أمخته زلي حزب تግራይ بحدقا زلي أبنا هلونا قالس زلي حزب تግራይ ጠቅላላ ናይ ቀጻሊ ዕድሉ ሙዕሩይ ንምግባር ከቢድ ዋጋ ዝኸፍል ዘለ ህዝቢ ዝኸቢድ ዋጋ ዝናኸፈለ ማንም እናመፀ ዝጻወተሉ ዘጨማልቆ ድላይ ዝገብሩ ሓይሊ ክፍቀድ ይብል ትግራይ ናይ ኩላትና ናይ ማንም ኣይኮነትን ናይ ኩላትና ያይሉ ግን ዝኾነ ሓይሊ ሒዝልና ክመጽ ዝደሊ ሓይሊ ኸ ኣይንቕበልን ካብዚ ኸይደም ኣብ ዓፋር ዝኸድለው ክምለስለዎም ብጽአትና እዮም ዝተቃለሱ እዮም ተጋገም ኮን ይኽእሉ ገሊኦም ወንጀል ፈጸሙ እዮም በወንጀሎም ፈሊጠም ከይጥየቁ ዝኸዱ ኮን እዮም ብዙሕ ሰብ ግን ብዘይፈልጦ ነገር ተደናጊሩ ከይድ ዝተገበረ ይሱ ክምለስ እዩ ምንም ዝጠረጠ ድሕር ገዛና ምዕራይ ገዛና ምጽራይ ማለት ከዓ ሓዞ ተሰዶ በዚ እሰረፍ ተሓዮ ማለት ይኮን ማለት ክእሰር ዝግባኦ እሰረሎ ክሰስ ዝግባኦ ክሰስ ክእለሎ بحق خطيئة زقبا بحق خطيئة الله كازي وصاغن زي لك زي الرأي لك زي حسيبك زي تزاريبك زي تمثلكم زي تطرطر بزبل زغونه قبل علي زي غانا زغونه يكون نغير غبر اي غبال تمر كوميتي بوانانت حقن سرعتن ناي مخبار صصتا كونتات ناي حزبنا وحسخو ناي مغبار لو كوي زلو كاب دغ يمصاخا وشتي تاوانا علمانا بزوا درجة نقول رزلنا نايتمر كوميتي دحر حجي حقن سرعتن كنا خبرينا حقن سرعتن كنا خبرينا دحر كوينات أبز حلفة ناي كلت عمت ناي جزية ومحدار قعزنا أبزو تجراي كبيت ناي عقمتاتهم بالماس حدنتهم بالماس تسفاتاتهم مقتال سعراي ونيو مرالو تسفؤ مقتال سراحته تسريحيو زي أبز حلفة بخوينات استفصمنا جنوسايد كاو زينا أس أبلع الحزب تجراي أبز حلفة ناي جزياو محدار خلت عمت قعزو حزب تجراي زبتن حزب تجراي نابتقل الله تسفى مقراطن نابتقل الله مبتتانن كؤتو زخيل حادقة بس حوي زي حزب تجراي تقاليسو واقع خفيلو إذا تقلال لهذا حزب تجراي عقم مقتالنا حزب تجراي تسفى زقرصن تقلال لحدنوتن بفلاي كا ناي سعرين أي جزءان ناي مانم حيلي مجلجلن جرد كوني باللينيلو كبرنت ناس أنا وصا زكايدو عقمو زلمس أكايداتات كاوزين خوص سفح أرس غيرو كم حدش جزياو محدار متعراي غيرو قصالي كم حزبي اب كل تعمت وشت زبصحنا خساره انا محواي عمام حيزو خصل زخلو خونتات فطيري
እዚህ بحد ጊዜ ዝመዓራረነ ይገር ይኮነን በቃልሲ كحوز قبؤ نجاري تقاليسنا إنا نعريو تقاليسنا واقع خفيلنا إنا نعريو قل ملك حزيو نخنك ألس متشو خنزات فتيري تنخنك ألس قول لي في حزن نازل نبرة نخنك ألس زخلنا متشو نجار كي يهلونا غير النازل نبرة خنزات قل فتيحيو الحر حجي تقاليسنا ندخل نزات ملك محز نايب علنا أنا ما نما نخير له قداي يكون أي خلل نحن حجي أبدي تأكلنا ذلنا نايت أمر كوميتي قداي نمرأي أمر كوميتي بوانانت حق سرعة نايم خبار تاخونتات نهزبنا وحس خو نايم كبار لو يزلو كابد الجيم سأخوشتي نابكالي سفيح أجندة كأتو يدلن مخنياتنا هستقرأي أجندة سفيح سلسخوني تحجي الرئاسة ندل زلنا تي نايت زوا تاخونتات نايت زوا حق سرعة النايم خبار نايت زوا نهزب دحننا تكرها زخل سرحتي مسرح زيني انت بتينا نيرن زين انت بلاش انساني حنا بزح حلفه قعزنا محدرة ما محدار وينو نايز تحيلتات وينو نايز تحيلتات نوعلهم بوليسو ملشو سراويتو نن وين كون محدارات بب خبابيهم ككندي استجاجحو كسفحو كلتا سلسته مهتم حزكا كسرح قطع زي ولو سرعه زي ولو صار حق منغستي نانا صرنا حزبنا لاعلاوي غزاتات صرنا حزبنا سلطان አካይዳታት ስለዝነበሩ እዚኦም ዝፈጠርዎ ሽግራት ሕጂ ኣመሬት ኣለው እዚኦም ዝፈጠርዎ ሽግራት ኣመሬት ኣለው መሊኦም ዘይተፈትሑ ኸይዱ ህዝብ ዝገበሮ ቃልሲ መልክዕ ክሕዝ ክኢሉ እዩ እቲ ተሓዋዊሱ ህልውናና ዘጥፍእ ዝነበረ ጉዕዞ እቲ ዝተሓዋወሰ መንነት ዝተሓዋወሰ ሰላልፋ በቦቱ ክሕዝ ነናብ ናይ ባዕሉ መርገጺ ክስለፍ ገይርዎ ይትቃልሲ እዚ እንታይ ዝኣክል ትጉዕዘና ከም ዘድመየና ብጭቡጥ በተግባር ዘረጋግጸልና እዩ ኸይዱ ተሰላልፋ ናበይ ከም ዝኸደት ተፈሊጥናዮ ኣብ ከይዲ ክልተ ዓመት ናይ ግዜያዊ ምሕዳር ዝነበረ ናይ ህዝብና ቃልስስ ርዱእ ነይሩ ናይ መንነትና ያሰላልፋን ምትሕዋስ ማእኸል ዝገበረ እዚ ምትሕዋስ እዚ ዝፈጥሮ ዘሎ ኣብቶም ጠቕላላ ናይ ህዝቢ ትግራይ ባሊታ ዝበሃሉ ንምሕንሻሽን ንምጥፋእን ዝግበር ዝነበረ ጉዕዞ ከም ዝኾነ ዘረጋግጽ እዩ ስለዚ ህዝቢ ተቃሊሱ ነቲ ጉዳይ ናብዚ ደረጃ ዘብጽሕዎ ኣሎ ናብዚ ደረጃ ዘብጽሕዎ ማለት ኣይና የተሓሳስባ ኣይና የረአያ እንታይ ምዃኑ ካበይ ዝመፀ ምዃኑ ካበይ ልኡኹ ዝተውሃበ ምዃኑ ዘረጋገጸ ኣሰላልፋ ተፈጢሩ እዩ እዚ ማንም ክሕዶ ዝኽእል ሓቂ ኣይኮነን ንማንም ርዱእ እዩ ክሪኦ ንዘይደለየ ክሰምዖ ንዘይደለየ ኮነ ኢሉ እንተኾይኑ ካሊእ ዘረባ እዩ ብተግባር ግን እዚ እዩ ኣረጋጊጹ ናይ ህዝቢ ወገንተኛ ምስ ህዝቢ ኮይኑ ዝቃለስን ኣንጻር ጀኖሳይድ ዝፈጸሙልና ሓይልታት ልኡኹ ሒዙ ዝፈጽም ዝነበረ ናብኦም ከይዲ ተጸጋዕን ፈልዩ እዚ ዝኾነ ምኽንያት ክትወ ትኽእል ኣይኮነን እዚ ብዝኾነ ይኹን መንገዲ ዝኾነ ምኽንያት ክትወሉ ትኽእል ነገር የለን ዝኾነ ሓይሊ ንህዝቢ ትግራይ ኢሉ ዝቃለስ መጨረሻ እውን ህዝቢ ትግራይ ይኽፋእዮ ይጣዓሞ ይመችዎ ምስ ህዝቢ ትግራይ ኮይኑ ዝቃለስ ዝኾነ ሓይሊ ንህዝቢ ትግራይ ዝቃለስ ኢሉ ንህዝቢ ትግራይ ሓሳብ ኣለኒ ኢሉ ንህዝቢ ትግራይ ዝምቹ ንህዝቢ ትግራይ
نابز حشة درجة زبصح حساب النزبل انتليو مسحزب تقرأي خوين كاي كالي زراي صويخا ناب كالي زراي تغوزغوز كان كالي زراي تسقيخا كالي أنصار حزب تقرأي جينوسايد فصم حيل خيدكا تشغويتكا نا حزب تقرأي شغري يفتح بزخونه يكون مخنيات زي يرينا تقعزو كساع خندينا حدغنيا خمز نبره يرينا بتكبار ابزي نشما قالو قال سي غبرنا ابزي نحفرلو قال سي غبرنا زتفلالي ملكع قوو مكيرم يم سراويتنا حقنا مخبار سرحتي هغبر كله استفلالي ملكع كو فتينا بهم ازي قونه تبايلو لو خص لزخونه أكل نايت تصير حزب تقرأي زجورو قالسي أكلي سلزي نايت استحيلتنا استفلا لشمكو وهوم تي وانا حزب تقرأي زفوت أورو ناهلون وعقمي أبكر تسلفو بالحين نايت قالس خونيلو زهانوس حيلي نمدخام لأنه على خبالة حدنا تخفرس عقمو تقللا كدكم كسلا قبلنا تكسئن لعل صلاتي صريحه مي ناي صلا افلطي ما بغسي افلط ما بصحي افلط اوشت خوين كاغن كسع زفلط حزب زدناغر خباب زدناغر أنصار نايس استحيلنا معات نايس ألمن سراويتنا حدنا تزفرسو استفلاليو بروجكت نافتركا بزح نجار تغيري خيد جن تقدايس حيز وحقي السلال فوق فلوت مسأقع فلوت كابي كم زمت أجندة فلوت إنما نيم ممس إما فلوت ما جرشوا نابي تسأقع أم فلوت أبتقرأي زخونة يكون فلا لا ينتزهلو أبتقرأي استفلا له الرأتات ناير رأي فلا لا ينتزهلو مدحنو فرادي وحزبي ريفرز بحالون ناب حزبي يزفردو ريفرز ول إلو ناب جرس هاي زفتصم لنا حالتا زقع انتليو زيام دا جرس هاي نديم زفتصم لنا زيام دا جرس هاي زفتصم لنا حاجون كل زغور نديم كاب زيام دو تعي مخر لي كاب زي دو تعي حاجز لدي كاب زي دو تعي دقافر لي نحزب فكرة يتقم دقاف حجز مخري كوي كله ببيناي مرالم ببيناي منقد ببيناي قنعنهم ببيناي هزوا ونتو سلازي زيرو تناي حجي أجندنا تناي تمركم أجندا سلازخونه أوزي كلاتنا بدن بكل ردو أزقبا أفتم محدار يكون أفتناي تحيلي نانا يوعلو الأخن مفتسام زلو حسرتات انتايا تمجمريا كنوري يزقبا قدم كله لعل كله أب حزبي قبولنت زفتر سراح مسرحي بزخونه يكون مخنيات كلنا حزبي تعاقمتات كلهم من حزبي بحزبي زفتسم أوشت حزبيو كلهم نجارات زلوا كلهم تفاعتات سرحوف توشت حزبي قم نجارات سرحوف توشت حزبيو حزب سنخلي فلتي نخلنا مستخال عدل كالله نخلنا مستخال عقم الله سلازي كلهم تسرح استتحازو كنصرحوا من خيل تانوينو نزيل كذا الرأي كونن كم محداراوي كاب سناي محدار وصاء كاب فتحي وصاء كاب قبولنات وصاء تانوينو
نسيل كازر رجر قداي كنا سنة يوم حدار أنت تفتحه حزب دستنيا هو فتحي بتخكل تتراجعيسو حزب دستنيا هو يحجز يسلف يسرح واقع يخفل أوزي دستنيا تزي خوين خاء ينسأل يرحق حقا زي هون زي حزب تግራይ ዝመርሕ ዝነበረ መንግስቲ ትግራይ ይኹን ናይ ህዝብ ትግራይ ውዳበ ንህዝብ ትግራይ ሓድሽ ኣይኮነን ሕጂ ዝፈልጦ ሕጂ ዝርድኦ ሕጂ መን ኢሉ ዝድህስሶ ኣይኮነን ነቲ መንእሰይ ብህፃኑ ጀሚሩ ካብ ዝውለድ እናረኣዩ እናሰምዐ ዝዓበየ እቲ ዓብዪ ዝተቃለሰሉ ዋጋ ዝኸፈለሉ ካብ ቀደም ጀሚሩ ባዕሉ زحلف الهوتي إذن تقوينو حجي كم حدش نهزب تقراي نحلف نهز تقراي ودابن منقستنتن أكايدان بوليسن حدش مرد أتانا مهاب نسعرلو ندخمو لنا قريل كل فلتي السوز دلي بو مسرحي السوز دلو سم تكباري السوز دلي فتح من رقازي السوز دلي تاو خنتاتو وحس خون مقباري السوز دلي زدام صوت سمعوا شقر زفتح له السوز دلي ايدو زنصحه قنعنا زلو كاب قنطبطب كاب مسنا كاب حسد كاب مጭርባር ናጻ ዝኾነ መርሐ ይደል ሕጂ ሓድሽ ፖለቲካ ክነምሮ ሓድሽ ፖለቲካ ክነስርጸሉ ኣኪብና ከምዚዩ ዕላማና ከምዚዩ ፖሊሲና ክንብሎ ኣይኮነን ጽበይ ይፈልጥ እዩ መብዛሕቱ ከባና ላዕሊ ይፈልጥ ንሱ ዝደልቲ ጠማማት ሓሳስባታት ዕሪዎ እሱ ዝደልቲ ኢድኩም ቀንጠብጠብ ዝብል ኣደብ ገበሩ እሱ ዝደሊ በቅንዕና ንህዝብ አገልግሉ ዋጋ ከፈሉ ንሱ ዝደሊ ህዝብ ክነኽብሮ ሽግር ክንፈትሐሉ ክንሰምዖ ክነዳምጾ ሳይ ዝደሊ እዚኣ ምግባርያ ንጸጥታ ውሕስ ትገብር ኣብ ካልእ መንገዲ ሃለው ትበልና ዋጋ ይብል ሰብ እዩ በግዕ ይኮነ ከፍቲ ይኮነ በትርሒስካት እክቦ ሓሲቡ ብናይ ባዕሉ ምሕሰብ ዝኸይድ ሓሳብ ዘለወይ ፍልጠት ዘለወይ ሕማቕን ጽቡቕን ዝፈልጥ ክኾነ ኣለዎ ኢሉ ዝብሎ ነገር ዘለወይ ነዚ ከዓ بتخكل الداميسكا سمعها فتحاو زغنا محدرة مفتاري هجي كمزي هنا بزي هنا خمزي تقولوا بزي أخوا جورو منا يبهلي كم تزول كوي قعزة ناس حدش نجري كونن سلزي يفلطون تمنقست تجراين ود ببغزي زمرص نبره ፖለቲካ ውድብ ስለዚህ ይፈልጥ ኮይነስ ተይፈልጥኦ ካልት በጎና አትየም ዘዳናገር ወሓይታት መጽያም ክባህል ይኽእል ዝጎደለ ስለዘሎ በብ ደረጃ ዘሎ ምሕዳር ዘጉደሎ ነገር ስለዘሎ እሱ ይፍታሕ ዘሎ አው ኢና ክንዳመጽ ዘለና تزي خوينس خونه بزي زخونه تقول لي زعمت يا تهزب اكيد ادناغيرا نو تهزبس تبي الاف دي زي فلت كوينو منغست تግራይ دي زي فلت كوينو مرحته تግራይ دي زي فلت كوينو ممحدارنا تግራይ دي زي فلت كوينو تستقال واغا دي زي فلت كوينو تاي واغا خمس خفله مخته اب قدم 17 عامت قالسي بدحر ني 17 عامت برتاو قالس استغبره ناي منغستنا تغعزه كله سلا زي فلت دي زخونه سب حيل زخونه داناغيرو زي كونه سلازي
ህዝቢ ክስማዕ ኣለዎ ክድመፅ ኣለዎ ምክክር የድልዮ ዝበልናካ ግበር ክበሃል ጥራሕ ኣይግባአን ተዳምፆ ትሰምዖ ትከራኸር ዘወርበል ተይልካ ትሰምዖ ተጋጊ እኳ ተኮይኑ ብኸይዲ ባዕሉ ካብ ተመክሮ ክመሃር ከምኡ ኮ እዩ ስርቲ ህዝቢ ሰይተግድድ እዚ ዝሕሸኒ እንተይሉ ክይድዎ ኣሎ ካብ ተመክሮ ባዕሉ ክመሃር ከምኡ ኮ እቲ ኩላትና እናበልናዮ ዝመፃና እዚ ማለት ግን ዝኾነ እናመፀ ክፃወተሉ እናዓፈነ እናቐጥቀጠ እናቐተለ ገልጋል ዘይብሉ ኣብ ሜዳ ደብሪኻዮ ዝኾነ ሰብ ዝኾነ ሓይሊ ክፃወተሉ ፍቐድ ማለት ኣይኮነ ስለዚ ሕጂቲ ሕግን ስርዓትን ነኽብር ፀጥታና ነኽብር ናይ ጥምር ኮሚቴ ንስራሕ ክንብል ከለና ፍትሒ ነረጋግፅ ማለት እዩ ህዝቢ ነዳምፅ ማለት እዩ ብቕንዕና ነግልግል ማለት እዩ ኢድና ነፅሪ ካብ ጠልቆምቆም ማለት እዩ ተንኮል ሽጣራ ዘይቅንዕና ዘይውፊነት ነማዕራሪ ማለት እዩ ኣብኡ እዩ ዘሎ እቲ ዋና ነገር ኣብኡ እንተልዩ ተኸታለለካ ደድሕሪ ጃርጃሪ ክብል እዩ ኩሉ ደድሕሪኻ ጓዓዚ ኣብኡ ዝሽግር ተልዩ እቲ መንገዲ ትኸዶ ኣይመርፅን በይንኻ ተርፍ ኢኻ ስለዚ ፍትሒ ናይ ህዝቢ ንህዝቢ ምኽባር ንህዝቢ ምስማዕ ንህዝቢ ምድማፅ ተልዩ ሓቢርካ ኣሰርሕ ስለዚ ሕጂ እቲ ናይ ሕጊ ናይ ምኽባር ስራሕ ክንሰርሕ ኣለና ክንብል ከለና ዋና መርገፂና እዚ ዝኸውን ዋና ሰንተርና ካብዚና ንውገስ ካብኡ ዝሓለፈ ሕምስምስ ዝተፈጠረ ቁስልታት ኣለዉ ዝተፈጠሩ ሽግራት ኣለዉ እዚኦም ከዓ ክንፈትሖም ኣለና ከመይና ንፈትሖም ስርዓትን ሕግን ክኽበር ክኽእል ኣለዎ ሕግን ስርዓትን ክኽበር ክኽእል ኣለዎ ትግራይስ ኣብ መኸተ ዘለይ ህዝቢ ትግራይ ብሓደጋ ዘለይ ኣብ ናይ ህልውና ቃልሲ ዘለይ ህዝቢ ትግራይ ጠቕላላ ናይ ቀፃሊ ዕድሉ ምዕሩይ ንምግባር ከቢድ ዋጋ ዝኸፍል ዘሎ ህዝቢ ዝኸቢድ ዋጋ እዚ እናኸፈለ ማንም እናመፀ ዝፃወተሉ ዘጨማልቆ ድላይ ዝገብሮ ሓይሊ ክፍቀድ የብልን ይኣኽሉና እዮም እቶም ርሑቕ ዘለዉ ፀላእትና ኩሉ ዘድሚና ዘሎ እኹላት እዮም ህዝቢ ትግራይ ንምድማይስ ኩሉ ክገብርዎ ዝግባእ ነገር ይገብሩ ኣለዉ ዝኾነ ሓይሊ ከዓ ነዚ ኩነታት እዚ ከማቻችወልኩም እየ ህዝቢ ትግራይ ዝደለኹም ግበርዎ ኢሉ ድላይ ዝገብር ሓይሊ ክህሉ የብልን ኣብ ዝኾነ ደረጃ ይሃሉ ኣብ መምሕዳር ይሃሉ ሸፊት ይሃሉ ኣብ ገገዝ ይሃሉ ኣብ ዝተፈላለየ ሞያ ይሃሉ ወኽንቃለስ ኢና መፂና ካሊእ ነገር የብልናን ኩላትና ዘለና ህዝቢ ትግራይ ኣብ ሓደጋ ኣብ ናይ ህልውና ሓደጋ ኣትዩ ኢና ክንቃለስ ኣብዚ ከፍ ኢልና ተጎሊትና ዘለና እንታይ ኣለና ለስራሕ ደመ ዘይወሃበና ዕድሜናን ቤተሰብናን ኣብ ሓደጋ ኣቲና ኣብዚ እንታይ ይጥቕም ኣለና ዳ ድሕር ናይ ብሓቂ ዘይተቃሊስና ናይ ቃል ዓለም ዘይኮነስ ናይ ሓቂ ስለዚ ከምዚ ዝገብሩ ዝኾኑ ኣካላት ኣደብ ግበሩ ክንብሎም ጉቡእ እዩ ጥራሕ ዘይኮነስ ንዑ ኢና እውን ተወዲብና ዘለና ኣብዚ እቲ ናይ ፀጥታ ሓይሊ ነዚ ስራሕ እዚ ተወዲቡ ዝኾነ ሓይሊ ካብ ዝኾነ ቦታ እናመፀ ናይ ዝኾነ ሓይሊ ልኡኹ ተሓንጊፁ መፅኡ መጫደሪ ክገብሮ ትግራይ ብፍጹም ዘይ መልክዑ መልክዕ ሒዙ ዘይ ፖለቲካ እናተዋሃበ
خمزي سلازخونه زي سلازخونه طابيا سلازمرحو وسلازمرصو قبيله سلازمرصو بيت مخرس سلازمرصو منا سلطان ناي ورداتات ناي طابياتات خبر خللو زي خطحاس يولي ግን መጥቀም ዝገብሮ በቤት ምክርሹም መጥቀም ዝገብሮ ግን ደሞ ናይ ቤት ምክር ቅቡልነት ዘይብሉ ሓይል እንተልዩ ወይ ደሞ በቤት ምክር መሪጽኒ ኢሉ ናይ ጸላእሉ ክፍጽም ዝደለ ዝኾነ አካል እንተልዩ ሓደ ቤት ምክር ወማይ ትመርጽ ተጋግያ ተመሪጻተውን ታይት ገብረለኸ ክትበሃል ኣለዋ ታይት ገብረለኸ ክትበሃል ክትከል ኣለዋ ስለዚህ ሕግን ስርዓትን ክነኽብር ኢና ክንብል ከለና ክሳብ ሕጂ ኣብዚ ሓለፈ 2 ዓመትን ድሕሪ ናይቲ መንግስቲ ምትዕራይ ክሳብ ሕጂ ከዓ ናይ መምሕዳራት ናይ ገምታት ምትዕራይ ስለ ዘይተገበረ ክሳብ ሕጂ ተዝረኽሪ ክጸኒሑ ብዙሕ ነገር ከዓ ተዋላሽ እዚ ክንመልሶ ኢና ክንመልሶ ከለና ኖርማል ናይ ጥምር ኮሚቴ ስራሕ ጥራሕ ይኮነ ተተባላሽ ተጸንሐ ኩሉ ብዝዕር መንገዲ ኢና ክንከደው ብዝዕር መንገዲ ኢና ክንከደው ልዕል ህዝብ ትግራይ ዝኾነ ሰብ የለን ልዕል ህዝብ ትግራይ ዝኾነ ውዳበ የለን ህዝብ ትግራይ ዝጠቅም ሓሳብ ኣለንን ህዝብ ትግራይ ዝጠቅም ፕሮጀክት ኣለን ዝብል ሓይል እንተሊ ይምጻ ኣሰየልና ንቀበሎ እተኣናግዶ ንከዋኸቦ ንሕልዎ نسلف مسو حزب تግራይ እናኸፋፈለ ኣብ ትሕቲ ጀኖሳይድ ዝፈጸመልና ሓይልታት ክቁር ቀረኤ መሳርሒ ገብረ ዝብል ዝኾነ ሓይል ግን ይዲ ይስሓብ ይኸይድ ይሰለፍ ምስቶም ጀኖሳይድ ዝፈጸመልና ኣፍሊጥ ይቅጠም ካብዚ ወፃ ዝግበር ነገር ቅቡልነት የብሉን بفتصم ስለዚህ ትሕጅን ገብረ ናይ ጥምር ኮሚቴ ስራሕ ኣብዚ ሓለፈ ብዘይ ምስራሕና ዝተፈጠረ ዕዳ ኣለና ሽግር እሱውን ኢና ክንፈትሕ ትግራይ ናይ ኩላትና ናይ ማንም ኣይኮነትን ናይ ኩላትና እያ ኢሉ ግን ዝኾነ ሓይል ሒዝልና ክመጽእ ዝደሊ ሓይል ከዓ ኣይንቕበልን ናይ ኩላትና እያ ኢሉስ ድላይ ይገብርየ ዝኾነ ጀኖሳይድ ዝፈጸመልና ሓይል እናጎተትኩ ህዝብ ትግራይ ከጨማልቕ እየ ዝብልና ሓይል እንተልዩ ናይ ኩላትና ማለት እኮ ኩላትና በሰላም እንነብረላ ኩላትና ፍትሓዊ ብዝኾነ መንገዲ ተጠቃምነትና እንረጋግጸላ ኩላትና ጥቕሚ ህዝብ ትግራይ ኣብ ረብሓ ህዝብ ትግራይ ኣብ ህልውና ህዝብ ትግራይ ንመያጠላ ነናይ ባዕልና ሓሳብ ሒዝና ነናይ ባዕልና ተግባር ክንፈጽመሉ ንኽእል ነገር ክንገብር ሓሳብና ክንቕርብ ዋጋ ክንከፍል ንህልውና ህዝብ ትግራይ እዚ ማለት እዩ ናይ ሓባር ማለት እምበር ዝኾነ ዝሕምዝቆ ዝኾነ ከምድላይ ዝገብሮ ናይ ኩላትና እያ እናበልካስ ዝጎተ ዝኾነ ሓይልና ጎተትካ መጺኻ ክኾነ ይኽእል ስለዚ እቲ ሕጂ ንሰርሖ ናይ ጥምር ኮሚቴ ስራሕ ሕግን ስርዓትን ተኸቲልና ኢና ንገብሮ ሕግን ስርዓትን ተኸቲልና ኢና ንገብሮ ማለት ግን ሕግን ስርዓትን እንታይ ማለት እዩ ሕግ ንትግራይ ይጠቀም ሕግ ንናይ ህዝቢ ትግራይ ህልውና ዘረጋግጽ ፍትሒ ንናይ ህዝቢ ትግራይ ሓድነት ዝእክብ እሱ እዩ ካብዚ ወፃኢ ዝግበር ነገር አንጻር ረብሓ ህዝቢ ትግራይ ስለ ዝኾነ ኩላትና ኣብቲ መኸተ ዝተሰለፍና ከዓ ንህልውና ህዝቢ ትግራይ ስለ ዝኾንና ንማንም ሓይሊ ዕድል ክንህብ ከም ድላይ ክፃወተና ዓድና ክብትነልና ኣይንፈቅድን ብዝመፀ ይምፃእ ብዘየግድስ ስለዚህ እቲ ናይ ጥምር ኮሚቴ ካብ ዘንጻር
إينا خنصرحو عدال لنا نايز حلفة حجون بزح نجار زي تفتح له تفتير زنوارق أوسي فتير وز حلفة بسلا له استفعل لي حساب زلهم أكلات كله كل يوم حسابهم بسلام من قد يرامدو أبتحت حق أتيم أبتحت من محدار أتيم أبتحت نايز أستحيل خوينا أبتحت حق من قصة تجراي خوينا أبتحتي نهيز بتجراي ربحة خوينا نهيز بتجراي ربحة تيتسعرر نهلون نهز تجراي تيتسعرر زخون حيلي زدلي خرام دي خيلي سلازي زي أبتتمر كوميتي خمينا خنفت مزجبا زول بدنبي كر زجبا سلاز خنا مالتي سلازي حق سرعة يلن حجي أب زوا يكون أب مقالة يكون أب بزح خبابي بقى تجرايس بخنا مزيو دلايز جورلا يمس أوزي أمة تدلي شفت تدلي جنسايد فتصل منا يخيد تدلي ملس تدلي وزي خوينو واسو نزيبل تدلي وزي خوينو مريت شيء الناشط أجنزب الأخ تدلي خوينكم ما حضرنا ولا بس الكم جزعان كم حضر وزدلي ما حضر له وبزحنا جريزة أبتقرأ دحان كل تعمت مول سلز تبالا شوي بحد زي زعر سلز زي كوني قاسنا ولا خنا عريته هايلي قاسته هايل زله قلت قاس نويح بزيح كابزي خيدا ما عفار خد له وملس له بصتنا يوم سقال شيء تجاجم كوني خلو قال يوم وانجل فصم يوم بوانجلهم فليت كيت إياه أزغدو كوني بزح حساب قل بزي فلت أنا قر تدناغير خير استجبر يسوق ملسي من بزت ترى تريكون أين إعلام حيزخ قالس تايز ما قالس إعلام أكويل مخنيات كويل مخنيات زي ولو أجندة حيزكاه مقلاس بحال نغير مخنيات زلهم وانجل زفصمو ወይ ስልጣናይ ናይ ስልጣን ህረፍ ዘለዎም ኩሉ ይኩሉ እሶም ክንድ ዝከአል ምስኦም ምርዳይ ተኻሊ ግን ምንም አበሳይ ይብሉ ምናምን ይብሉ ናው ኳሓ ዘሰደውነ ይንኸድ ናው ዘኸይድ አጀንዳውን ይብላን ምስኦም ንሶሙን ከምኡ ገብሮ ይኽእሉ ግለሰባት ዘይኮይነ ጽባሕ ዝምለሲ ክንመልሶ ኢና ناب سرح نقطة مجمريا تجراينا معراري أبزوا دو أب ناي زوا دو مبرق سلز خلنا نزارب زرنا ناي دوا زوا مبرق أمر كميته بزي سرحنا تجميرنا خالي وننا يوعن تصريحه تبتني زل حيلي نابوت أزم اللسي مالت سويل خملس دليل سلزلنا يكون كزارو زلوا كملس خيل ودعوي مغنيات سلزلوي سلزم اللسوني يملسون اللي النا وانا نجر دحر جزانا معراي جزانا مصراي مالت كأحزو تسدو بزي صرف تحيو مالت يكون مالت كسر زقبا سر له خصص زقبا خصص خل له بحق خطيئة زقبا بحق خطيئة غلو كازي وصاقن زي اللكا زي الرأي اللكا زي حاسبكا زي تزاريبكا زي تمثلكم زي تطرطر بزبل زغنا قبل علي زي قانا زغنا يكون نقر قبر أي قبال سلازي تمم حدارون حجي تبيل زلو تشيء مزلو مالت زوا محداري قالت محدارون ناي زوا خاب زوا خميتي جميرو ناي معراي سرح حجز قبر زلي دارقا فريشو زنبر سلازغنا مالتي حجو اوردي سرعات بزلو من قد سرحو انت تجميرو او حصير غزي ملكع زي حزي
ዝኾነ ክፍትን ዝኽእል ሽግር እውን ተዝህሉ እሱ ካብ መፍታሕ ወፃኢ ካሊእ መንገዲ የብልናን ንህልውና ህዝቢ ትግራይስ ዘለው ሽግራት ካብ መፍታሕ ምስ ህዝቢ ተኸራኺርካ ተማጉትካ ህዝቢ ዝተደናገሮ ዘይተረድኦ ቂር ዝበሎ ነገር ተልዩን ምስ ህዝቢ ኮይንካ መፍታሕ ኣብዚ ከዓ ፖለቲካዊ መሪሕነት ወሳኒ ሚና ኣለዎ ኮሚትመንት የድሊ ኮሚትመንት ዋጋ ክንከፍል በረኻ ወፂና እንዲና ዝሓለፈ 2 ዓመት ተዋጊእና ሕጂ ዝኾነ ፖለቲካዊ መራሒ ኣብ ዝኾነ ቀበሌ ኣብ ዝኾነ ጣብያ ዝኾነ ዋጋ ከፊሉ ምስቲ ማሕበረሰብ ይቅር ክበሃል ዝግብኦ ነገር ተልዩ እውን ተማጉትካ ተኸራኺርካ ምርዳእ ዝግበሮ ነገር ተልዩ እውን ባዕሉ እቲ መማሓደሪ ይቅርታ ክብሎ ዝግባእ ነገር እንተልዩ እውን ኩሉ ጌርካ እዩ ወሰን ብፅሕ ኢልካ ምምፃእ ከይድካ ጉያ ኢልካ ትኸይድ ከምዚ ናብ ካሊእ ዓዲ ዝኸድካ ተመሊስካ ብጉያ ትምለስ ናብ ሰፈርካ ዓይነት ዘይሓድሮ ምስ ትግበር ዘይውዕሎ ምስ ትግበር ኣብኡ ዘይቅነ ምስ ትግበር ኣብ ማዕዲኻ እናጎይኻ ትኸይድ እናጎይኻ ትምለስ ዓይነት እንተኾይኑ እዚ ሲቀቐሊ ልዕል ኩልን ቅድሚ ኩልን ከዓ እቲ መንእሰይ ክንረዳእ ክንክእል ኣለና ልዕል ኩልን ቅድሚ ኩልን መስተን ደቂ ኣንስትዮ ክንረዳእ ኣለና ነናይ ባዕሉ ውዳበታት ኣለዎ ልዕል ኩልን ቅድሚ ኩልን ነናይ ባዕሉ ውዳበታት ኣለዎ ህዝባዊ ውዳበታት ኣለዎ መንግስታዊ ውዳበታት ኣለዎ ምስኡ ክንረዳእ ክንክእል ኣለና ምስቲ ነባሪ ናይ ከተማ ናይ ገጠር ክንረዳእ ክንክእል ኣለና ዘይሰማዕናዮ ክስማዕ ዝደልዮ ነገር ኮለስ ባዕሉ በብኸባቢስ ክስማዕ ዝደልዮ ነገር ኣለዎ ኣጀንዳ ኣለዎ ይፈታሕታ ኣጀንዳው ትሰምዖ ዝሕሸተ ኮይኑ እቲ ናትካ ሓሳብ ተርድኦ ክሰምዕ ዝግበአካ ተኮይኑ ከዓ ዝሰምዖ ዋላ ዝሕሸ ኮይኑ እቲ ሓሳብካ ተዘይተቐቢልካ እውን ተዓንትዎ ዘብልኮ እዩ ዝመፅእ ስለዚ እቲ ኣጀንዳና ዓብዪ እዩ ዓብዪ ኣጀንዳ እንብሎ ዘለና እንታይ ምስ መቐለ ዝተተሓዘ እዩ ዝርያ መቐለ እዩ እዚ ዘዋዚ ብዙሓት ነገራት ክባላሾ ዝተገበረሉ እዩ ዘዋዚ ብጣዕሚ ብዙሓት ነገራት ንክባላሾ ኮነ ተባሂሉ ዝተሰርሐሉ እዩ ሕጂ እውን ውፅእቱ እናበሉ ብዙሕ ነገር ክባላሾ ዝገብሩሉ ዘለው ነገር እዩ ስለዚ እታ መጨረሻ ግን ኦልሬዲ ሕጂ ሕግን ስርዓትን ክነኽብር ኢና ሕግን ስርዓትን ክነኽብር ከዓ ሕጋዊ ስልጣን ኣለና እዚ ከዓ ህዝቢ ሒዝና ኢና ንገብሮ እዚ ከዓ ብውፊነትን ብቕንዕናን እዩ ዝፍፀም ብምግላል ብምርሓቕን ገሊኡ ብምቕራብ ኣይፍፀምን ኩላትና ናይ ባዕልና ሓሳብ ሒዝና ተማይጥና ኢና ንዕርዮ ጠማማ ሓሳብ ሒዙ ወንጀል ፈፂሙ ናይ ባዕሉ ድልየት ዘለዎ ሓይሊ ኮነ ኢሉ ክሕንክር ዝመፅእ እንተኮይኑ ከዓ ብሕጊ ይተሓዝ ሕጋዊ ብዝኾነ ሕጊ ናይ ምኽባር ስራሕ ይስርሕ የቕኒየለን ኣብ 2017 ዓመተ ምህረት ጥራሕ 160 ኩንታል ወርቂ ናብ ንግዲ ባንኪ ኢትዮጵያ ኣታዊ ከም ዝኾነ ቢሮ ማዕድንን ትግራይ ኣፍሊጡ በዓል መዚ ልምዓት እቶት ክልል ትግራይ ኣብ ዝተፈላለዩ ርእሰ ጉዳያት ኣዲቡ ኣብ ከተማ መቐለ የሳልጡ ኣብ ዘሎ መድረኽ ዘተ ተረኺቦም ዕደና ማዕድንን ግብርን ከመይ ነጣምሮ ብዝብል ርእሲ መማየጥ ጽሑፍ ዘቕረቡ ምክትል ሓላፊ ቢሮ ማዕድን ትግራይ ኣይተ ተስፋ ዓለም ሓድጉ ትግራይ ብዙሓት ሃፍትታት ማዕድንን ካልኦትን ከም ዘለዋ ብምሕባር ትግራይ ጥርት ብረብሓ ዘይረኸበትሉ ኣብ 2017 ዓመተ ምህረት ጥራሕ 160 ኩንታል ወርቂ ናብ ንግዲ ባንኪ ኢትዮጵያ ጨንፈር ሽረ እንዳስላሰ ኣታው ከም ዝኾነ ሓቢሮም ዘድልየና ኣታው ንምርካብን ዕደና ማዕድናት ስርዓት ንምትሓዝን ኩላትና ብቆራጽነትን ብዝተዋደደን መልክዑ ክንሰርሕ ኣለና ዝበሉ ኣይተ ተስፋ ዓለም ሃፍትታት ትግራይ ብዝግባእ ክንጥቀመሉን ግብርን ማዕድንን ተጣሚሮም ክኸዱን ኢሉ እውን ኩሉ ብሕጋዊ መንገዲ ክሰርሕን ግብሪ ክኽፈልን ይግባእ ተባሂሉ ክብል ድምፂ ወያነ ትግራይ ጸብጺቦም
ድሕሪ ሕዚ ግን ስርዓትን ክነኽብር ኢና ኢሉ ላዕለዋይ ኣዛዚ ሓይልታት ጸጥታ ትግራይ ተጋዳላይ ዮሃንስ ወልደ ጊዮርጊስ ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣይተከላሊ ሓጋዝ ብወገኖም ሰባት ብፖለቲካዊ ሰልፎም እምነቶም ይኹን ካልእ ኣረኣዮኦም ዝበፅሕ ምጉናይ ደው ክብልን ኣብ ገዛ ዓዶም ብዘያፈላላይ ክነብሩን ከም ዝስራሕ ኣረጋጊጾም እቶም ኣመራርሓ ነዚ ዝገለጹ መድረኽ ትልሚ ምኽባር ጸጥታን ድሕነትን ጥሙር ኮሚቴ ኣካላት ጸጥታ ዞባ ደቡብ ምብራቕ ትግራይ ኣብ ከተማ መቐለ ኣብ ዝተኻየደሉ እዋን እዩ ዋና ኣመሓዳሪ ዞባ ደቡብ ምብራቕ ትግራይ ኣይተከላሊ ሓጋዚ ኣመራርሓ እቲ ዞባ ኣብ ክልተ ምኽፋሉን ጸጥታን መንግስታዊ ግልጋሎትን ኣብ ጸገም ወዲቖም ምጽናሖምን ብምግላጽ ህዝቢ ጸጥታኡ ውሑስ ኮይኑ ናብ ልምዓቱ ክወፍርን ሰባት ብፖለቲካዊ ሰልፎም እምነቶም ይኹን ካልእ ኣረኣያቶም ዝበፅሕ ምጉናያት ደው ክብልን ምስ ኣካላት ጸጥታ ተዋዲድካ ከም ዝስራሕ ገሊጾም ኣብ ሓራ መሬት ዘሎ ሓይሊ ብሰላማዊ መንገዲ ክናፍርሶን ሕቶ ዘለዎም ወገናት ብሰላማዊ መንገዲ ክቃለሱን ክነፍቅድን ይግባእ ዝበሉ ኣይተከላሊ ካብዚ ወፃኢ ብስም ሓራ መሬት ከባቢና ናይ ሸፋቱ ቦታ ክኸውን ኣይነፍቅድን ክብሉ ተዛሪቦም ተጠቃምነት ሓርበኛታትን ስድራ ስውእ ሓርበኛታትን ንምርግጋጽ ካብቲ ዝተጀመረ ንላዕሊ ክንሰርሕ ይግባእ ዝበሉ እቶም ኣመሓዳሪ ብፍሉይ ድማ ኣብቲ ዞባ ዝረኣዩ ገበናትን ስጋኣት ገበንን ንምውጋድ ተናቢብካ ምስራሕ ኣገዳሲ ምዃኑ ኣገንዚቦም ኣብቲ ሓበራዊ መድረኽ ኣካላት ጸጥታ እቲ ዞባ ዝተረኸበ ጀነራል ዮሃንስ ወልደ ጊዮርጊስ ወይ ከዓ መዲድ ድሕሪ ሕዚ ሕግን ስርዓትን ክነኽብር ምዃንና ንምፍላጥ ተጸውዐ መድረኽ እዩ ዝበለ ኮይኑ ዞባዊ ጸጥታዊ ኩነታት ንምርግጋጽ ኩሉ ኣካል ተዋዲዱ ክሰርሕ ዘኽእል እዩ ድሕሪ ምባል ንረብሓ ህዝቢ ትግራይ ዝቃለስ ዝኾነ ይኹን ሓይሊ ምስ ጆኖሳይድ ዝፈጸሙ ኣካላት ተጸጊዑ ክኸይድ ኣይግባእን ክብል ገሊጹ ዝኾነ ውልቀ ሰብ ይኹን ውዳበ ልዕሊ ህዝቢ ትግራይ ኣይኮነን ዝበለ ጆን መዲድ ኣብዚ ከባቢ ዘለና ኣካላት ጸጥታ ህዝቢ ትግራይ ኣብ ጎኒ ጸጥታ ረቢቡ ወሳናይ ሚና ንክጻወት ጸጥታን ድሕነትን ህዝቢ ብምሓዝ ፍትሕን ተሓታትነትን ክነረጋግጸሉ ይግባእ ዝበለ ኮይኑ ድሌት ህዝቢ ትግራይ ጸገማቱ ክንፈትሐሉ እምበር ተወሳኺ ጸገማት ክንፈጥረሉ ስለ ዘይኮነ ዘይምዕሩይ ኣሰራርሓታት ብምውጋድ ህዝቢ ኣብ ጎንና ክነሰልፎ ይግባእ ኢሉ